سلام زخبركم تخاتلتي مدبات راديو إيرانا بفلايد مع مدباب جزينا زي وتر عربي بس عزفنا مدباب جزينا يوم سخمت نحضر أنا قراب الشيء قبل عن سي لم يعدوا مالون يعدوا ماي سامسونج سلامنيوم اللي لا يزيد اليوم أي مثلن لحد فرطويهم كتسأل ريتهم سهابيو زعبانة إترا قد داي تقديسو كاب زحفون كاب زاربون متحفون زحت مسابي سلازي نعملنا هنا فينا علالنا بزعبا ريكونسيليشن كخوني زعبا عرق سلام أبي إتران إترا وين زملكات ريتو ككافلني عديمي اللغو مجموعة عدمي أخبر كاس لازم نسأل خمسة كسامسونج. أنا متعمي مسكين شيء تقديس كابل معتمد. صبوا بزعبة ريكونسيليشن لك أعرق سلام كبها الكله زرعي كان عاها وي الحفشة بعلم بزعبة زلوا تمكرتات كمي جنزابي زلك أو كمي مردات هاي زلك. يا من أربعة إذا عودة زينة ريكونسيليشن عودي بزعبو زيادة سفيح أفلطون مصنعتن قالن زقبرو كم بعل دكتور دالي الرزنة قال أبزي قربو متقبة أنا بتازل لها عقبي كومودما أبيرترا زلاق زغون سلامن ديمقراسن كسانتن نخغلو ملو أمورين عامين زمنن زوفنكم مخانكم متن بزعبا زخ زارب دفري لحسب مالتي منالوات أبو ساعات زي بإرترات أزي خفوق كونتات تعكي قفان كالن أبزلو اللوان بزعبا عركن ستايك تزارب دي محرك مسل خلقن أبت زخبر أوان تي أرستتي انت العالكاي زحاشة يبل أنا تصبح نقوه تدالي هالو تصنح أمورها وانت تقبل كان تصنح مالتي بزعبا زنا عرك زملكت كونتات مبزحتو جيزي دحري حدا كونتات مستودة وي حدا كبيد شجر مسبقعة زفتر مسرحي مسرح استفل عليها هاجرات كبابي أرنو 9 هاجرات كم عينة مسرحات جيرنا لوا قليو بقطبة دحرتي نأمنت حدا والكا ملاخي أزيو قبل على هزبو قفع زفتسم دحرنا وين دحرنا تموت زقبر له قليوها توم قداي زغنو دوكم دكم قال كل جيزي يبلمو ولا دحر 5 عامت قبر قالي مالتي حجي انتايتي كاندي ترجمو خا كبيت كونتات مستسجره زي حاو قسلتات له نابنت اب ناي هتلر مسوده قسي توم زترفو عبيت احلقتي اب نورنبرجر بروسس بهال اب نورنبرج بهال كتما بمولهم بجاملا مالتي مسرع فرد تخايد له نموت استفردوا نيرهم نحلفت كوم دما نصا استلقوا نيرهم اب كم ذا عينت كونتات كن كل سب كوم تقبر يتخلني هوي مخمو زي عدم كونتات تفطر خالي ابنت انتايو اب عصو جزا تچويها خيدكا مالتي زوردكا قفعتات كسع موتكون مالتي تحتات زي بلخون كل ابنت ولد مزيم زي ابيت فرد خوسي كل نمن يمقص من كم زغبر خوتي كل نيم ابيت فرد ندحر تكسس كونكا وي مسكرነት كل وكالو وي ጭብጥታት كل وكالو سندات وي تزغبرخ بلالو مالتي امن الله ገለ እዚ ተዘየለ ابيت فرد وسيت كان سب كتكوسي تخل ስለዚህ كم عينت ነገራት كا ببزحي اب لعل حزب ندحر አጋጢሙ تزملص اماراتي بناي عرقن حويتن عينت مسرح جيركا نت ነገር ምድቃስ تزبلص ምክንያቱ ናብ ሕነ ምፍዳይ ናብ ካልእ ስለ ድሰጋገር ቅሳነት ዘይብላ ሃገር ንከይትኸውን ማለት እዩ ተባሂሉ ዝግበር እታ ዓባይ ዓለምና ሙሉእ ተገዲሱ ዝተኸታተላተላ
ናይ ኣፓርታይድ እዋን ዝነበረ ናይ ሳውዝ ኣፍሪካ ብድሕሪኡ ዝተጋጠመ ናይ ሪኮንሲሌሽን እንታይ ዝበሃል ኮሚሽን ዝተገብረ መስርሕ እዩ ኣብዚ ንኣብነት ከባቢ 20,000 ዝኸውን እንታይ ዝበሃል ኣትዩ ማለት እዩ መመልከቻ ኣትዩ ወይ እቲ ኮሚሽን ተቐቢሉ هو ካብኡ 2,000 ኣብቲ ኮርት መፅኦም ገለ ቃል ምስክርነቶም ሂቦም ማለት እዩ 7,000 ዝኸውን ከዓ ንሕና ውዒልና ዲና ግን ምሕረት ይገበረልና ኢሎም ባዕሎም ዝጠለቡ ነይሮም 7,000 ዝኸውን ጉዳይ ማለት እዩ ካብኣቶም ከባቢ 1,000 ገለ ዝኸውን እዩ ምሕረት ተዋሂቦም እቶም ካልኦት ኣይተቐበልዎም ማለት እዩ ስለዚ ጉዳይ ወይ ናብ ቤት ፍርዲ ከይድ ጭብጣት ተዘይኮይኑ ከዓ ክስታይ ይኸውን ማለት እዩ ድቅሳኡ ከሎ ወይ ኣይደሎ ካልእ መስራሓት ክግበር ይከኣል ይኸውን ብዝኾነ ኮይኑ ግን ነቲ ሰብ ከም መዕረፊ ከም ሓደ 4 ነጥቢ መግበሪ እቲ ዘሳቀይካ ኩሉ ግዜ ጉዳይ ገለ እዩ እቲ ቀንዲ ክስታይ እቲ መስርሕ ናይዚ ተግባር ማለት እዩ ኣብ መጀመርታ هو ኣብ መጀመርታ ፅቡቅ ሓንቲ ጠቂስካ ነርካ እንታይ ኣሳ ከዓ ንሰላምን ዕርቂ ሰላምን ዝምልከት ኩሉ ግዜ ድሕሪ ሓደ ከቢድ ናይ ደም ምፍሳስ ድሕሪ ሓደ ከቢድ እልቂትን ከቢድ ግህሰት ኣብ ደቂ ሰባት ምስተፈፀመ እዩ ዝካየድ ሕጂ ንሕና ኤርትራውያን ግን ቅድሚ ከምኡ ጉናፍ ዋላ እኳ እቲ ዘሎ መግደራን ዘሎ ሕሰምን ዘይከሓቲ ኮነ መንስያት ንብዙሕ ሽግርን ስቃይን ዝተቃልዑ ወይ ዝተቃልዓና ምኳንና ዘይከሓቲ ኮነ ግን ኪንኡ ኣብ ኤርትራ ኣብ ውግእ ሓድሕድ ከይኣተወት ከላ ኪንኡ ፍሉጥ ዝኾነ ከምዚ ናይ ሱዳን ንኣብነት ከምዚ ብኢትዮጵያ እውን ዝተካየደ ናብ ከምኡ ከይኣተወት ከላ እቲ ሃገር ህዝቢ ካብ ዘለዎ መሊሱ ከይፅነተ ከሎ ናብ ከምዚ ዓይነት ናይ ዕርቂ ሰላም እንተኣተና ፅቡቅ እዩ ብዝብል ኣንግል ዝረኣኻያ ኮይና ሰሚዓትን እሞኒ ሕጂ እዚ ግን እንታይ ምስ ዝግበር እዩ ክሳካዕ ዝኽእል ንኣብነት ኣብዚ ሰዓት እዚ ነዚ ዛዕባ ዝምልዓሉ ንባዕሉ ማለት ጥዑያት ድዮም ወይ ጥዑይ ንሓስብ ኣለና ኢሎም ድዮም ክብል ዝኽእል ብዙሕ ሰብ እዩ ሕጂ ግድን ኣይኮነን ክሳብ ክንዚ ህልቂት ዝመፅእ ክንፅበ ሰላምን ዕርቅን ክንገብር ዝብል ሞጎት ኢኻ ተልዕል ዘለካ ንስኻ ሕጂ ብኸመይ ግን ክተእምኖ ትኽእል ንሰብ ማለት ኣንፃር ትብሎ ዘለካ ሓሳባት ዝንዝንዝን እንዳሃለዎ ከሎስ ከመይ ጌርካ ምዚ ስርዓት እዚ ከም ዝተሓስብ ንዝብል እንታይ እዩ ንዓኻ ክተእምኖ ዘኽእለካ ምክንያትን መግለፅን ሓሳባትን هو ምስቲ ስርዓት ዕርቂ ሰላም ንግበር ምባል እቲ ስርዓት ብሂወቱ እንከሎ ወል በቃ ሚልናልካ ኢና እሞ ነገልግለካ ኢና ምባል እውን ክኸውን ንኽእል ይኽእል እዩ ስለዚ እሱ ይኮነን እቲ ክግበር ዘለዎ ነገር ኣብዚ እዋን እዚ ካብ ምስቲ ስርዓት ምጉናፅ ሓሊፉ ኣብ ናሓድሕድካ እውን ተባፂሑ ኣሎ ኣብ ኤርትራ ውስጥ ነቲ ስርዓት ዝደገፈን ዘይደገፈን እንዳተባሃለ ማለት እዩ እዚ እዩ እቲ ዝኸፍአ ነገር ንዓይ ኮይኑ ዝረኣየኒ ኣብዚ ዕርቅን ሰላምን ክግበር ኣለዎ ኣብ ናሓድሕድና ከም ህዝቢ እቲ رجيم دي ولا تي شقوان سرعة أبوت كله مالتي كم يجر كانوا عتو بدوه كم يجر كاتك على سو قال مسرحي إذا تبت حيز اللوجن سمح نقول أنا خم حزبي بحبار كوف زي بلنا كنا تحصل زخونة بستغل متن أركن أركن قبراب نحر حد ناسي أقدر أسمع تلو أركن قدم من جوارنا جن حاد نجار له أنا نعي كم سامسون مالتي وي أنا خم تقبلي أزخين نجار أبي ناي بوزيشن مني خان السخانة تحدى بدلنيا الكاسي محرت غير الكالو هو تعاريق اللهم سخا تبلو مالتي سو هذا سيم ثينج إذا حسبكم بتحدى وقوينه سخا بدلنيا إذا فتحي بخميات مت نحب لنا تي حتكت قبل على خالصت قدم مغواركا مجمريا نفسها حدقت تقبر لها لك هذه يبلكان يوتي زعابي حتى انا عجسي at the end of the day تزبط حكو درجة ناي التحساس باي السرعة قبل على حزب إيرترا بدل ويقفعي يفتسم له السطراي إلى مدمدم تاي قبر كله وي إيديسي ناب سرعة راي يواتاوت نيرق من حجي إزي مسرح زقن إزي نقر زقن كل عقم زي كون يترديني مجمرة إسخاخ أنت كاتب الحتة مثلا مالت كم أنا كم الإسخاخ كم زخون إيرتراوي أبسدت مسينا زلنا ترجمة نهز بإيرترا نتي أب
ኣብ ዓድና ዝጭፍጨፍ ዘሎ ዝጭፍለቕ ዘሎ ሲ ነቲ ስርዓት እንካ ዝሃገር ድላይካ ግበራ እቲ ህዝቢ ድላይካ ግበሮ ገዲፍናልካ ወፂና ኣለና እያ ተስምዕ ከማ ኮይና እያ ተረዲኣ ንዓይ ስለዚ ከምኡ እንድሕር ኮይኑ ኣነ ብተዘዋዋሪ እውን ኣብቲ ዝግበር ዘሎ ግፍዒ ተራ ኣለኒ ምክንያቱ ኣነ ንስኻ ኩላህና ኤርትራውያን ኣብ ዓድና ነርና ተንኸውን ክሳዕ ክንዲ ዝግፍዒ ኣይምቐፀለን እቲ ዘሎ ኩነታት ስለዚ ኣነ መን ኮይነ እየ ነቲ ክስታይ ስኻ ከም ዝትገብር ኣለኻ ስኻ ትጭፍልቕ ኣለኻ ስኻ ተብል ኣለኻ እቲ ክግብሮ ዝነበረኒ ሓላፍነት እቲ ንሃገረይ ከበርክቶ ዝነበረኒ እጃም ኣየበርክትኩን ኣብዚ መፅእ ኣለኹ ነብሰይ ፈትየ ደ ፈሪሐ ደ ብዘይገድስ ማለት እዩ ስለዚ መጀመርያ እታ ዕርቀ ትበሃል እታ ሕድገት ትበሃል ምስ ነብሰይ ክትከውን ኣለዋ እሳ ክትከውን ትኽእል ከዓ እታ እንኮ ኣነ እቲ ዝግባኣኒ እንተወሓደስ ብንእሽተይ ዓቕመ እውን ከበርከት እንድሕር ክኢለ ጥራይ ስለዚ ኣነ ነብሰይ ከም ግዳይ ዘይኮነሲ ከም ተሳታፊ ናይቲ ገበን ገይረ ስለ ዝሪኣ ዘለኹ ፅቡቕ ንክገብር ወይ ናብ ለውጢ ወይ ክሕስ እየ ዝፍትን ዘለኹ ማለት እዩ ፅቡቕ ሕጂ ናብቲ ምስቲ ስርዓት ዘሎ ወገን ድሕሪ ኢልና ክንመፃ ኢና ሕጂ ኣብ መንጎ እቲ ኣብ ደገ ዘሎ ኤርትራውያን ንሓድሕዶም እቲ ደላይ ፍትሕን እቲ ደጋፊ ናይቲ መንግስትን ብሓደ ማለት ኣብ ሓደ ቦታ ኣቐሚጥካ ደለይቲ ፍትሒ እውን ንባዕሎም ኣብ ውሽጦም ዘሎ ዘየሰማምዕ ብዙሕ ብዛዕባታት ዝሓለፈ ቅድሚያት ቁሩብ ክትገልፆ እውን ኣሰካፊ ዝኾነ ኣርእስቲ ኣልዒሎም زارو نيرم بوجن دقفتو ون نبعلهم الله زي سامم بزح تطلع حجي أوش تدلي فتح زلو كم حدا أرستي نحكا أوش توم دقفت زلو كم حدا أرستي نحكا أمون قطم دليت فتحنا أمون قطم دقفتن زلو ترحسك كم زعبان العلوم وني السوق ولا كم زلو زلنا تسمعيت تقبليت نزح حسب القافي قال بزحو عينه بزي قدس السخاقت انت تتقبريو أدمعي كون زخ اللي كتأمن تأثير مشروع دون أي كلنا تيام بتحدى وجني هلو بتحدى وجني هلو زلوا وتاب زي قد تأثير نقول حدث بتسحنا حجي كنا برا تقول نخاب سلام من فقر كنا برا تزبالة سع يخون بل ولا هو كوت نبرا حدا عدي حدا بوتا حدا تهزب هالجن بسلام كنت نبرا زبالة أصل زقنا انت يو انت تجبر زحي شركة أمن الصغار كسلاسل كل خاسي انت يو قدام انت تجبر زي حجز أنا أقول لك إذا دقاقي مزبلا ساعة مالت تسرعسي أبفللينا نحر أنا برا له خينوسي سلامتها لما مليسنا نفعله نروح هديكون ننزلنا من صار يخون نيرو تبدأ هجي إذا دقافن تقامن زبالسي أزي بولارايزي يخون دلو بساعتي كلامكو دقافن تقامن كون كاكو بحنسا أشهاد ستن يرقى بوليتيكا يسنح لنا ناتا إلكاسي بحنسا أتماسي قلن يرقى حجكو مفقاينا تباسيحنا حجي إذا قانا تسرعت تزبلت تطح بايتا فتير كان لها مالتي أفللي كان حزنا بركوينوسي جايز دلت سرعت سو زيا ن سلا عرق طراي زي كونس بفلاي دلاي فتح مالتي نسلا نتلوط مالتي اب إرترا كتكون دلو نغريا سلازي اتا نحنا كل جيزي نبلا زلنا حجيت ماكلاي مقد سالساي مقد خفطر አለዎ نبلو زلنا مالتي سلازي مالتي نزي مخنيات زي مخنياتو نخلو زطرنف نخلو بحاجه زمص اب حاجه طاولا خوف زبل اتي اب عدنا خوفلنا خمزتيلو زي كان ابزو كمان تغيرنا يوسي لو تخمت تخلي بيرترا نمنتاي مسلكا እዚ ተመክሮ ናይ ዝሓለፈ እዋናት ንድሕር ርኢኻሲ ነዚ ስርዓት እዚ ከልግሶ ዝኽእል እቲ እንኮ ኣማራፂ ህዝቢ ኤርትራ በዓል ጥራይ እንተስ ብሓይሊ ድዩ እንተስ ብህዝባዊ ምልዕዓል ማለት እዩ ብግዳም ብጎረቤት ብገለ መፂ ከልግሶ ዝኽእል የለን እንተ መፀ ከዓ ዝገደደ እንታይ ዝበሃል እዩ ዝኸውን ዘሎ ስለዚ ከምኡ ካብ ኮነ ንሕና ከም ኤርትራውያን እታ ክንገብራ ንኽእል ነገር እንድሕር ኣላ ነቲ ኣብ ውሽጢ ኤርትራ ዘሎ ህዝቢ ናብቲ ተበግሶ ንኽኣቱ ማለት እዩ ኣበርክቶም ዝተፈላለዩ መሳለጣ ድዩ ኣበርክቶም ኣብ ጥራይ እምበር ኣብዚ ኮይና ፖለቲካ መስሪትና ሬጂም ቼንጅ ኢልና ናይ ደገ መንግስቲ ፈጢርና ገለመለ ክንገብሮ ንኽእል ወላ ሓንቲ ነገር የለን ነቲ ስርዓት ንምእላይሲ ከነበርክቶ ንኽእል ነገር የለን ስለዚ ስርዓት ክእለ ንድሕር ኮይኑ በቲ ህዝቡ እንድሕር ኮይኑ ንሕና ከዓ ከም ህዝቢ ተጠርኒፍና ሓደ እቲ ህዝቢ እውን ንዓና ተጠርኒፍና ተርእዩና ጥራይ እዩ ተስፋ ዝገብር ካልኣይ ከምኡ ተጌርና ጥራይ ንኸዓውት
كبركتو خنقبر نخل تحت فلالينا جن حدا مفللنا ጥራይ ዘይኮነስ ኣንጻሩ ኮይና ኣለና ተገራጭና ኣለና ማለት እዩ ስለዚ ትጸላኢና ንሱ ዘይኮነስ እቲ ናቱ ደጋፊ ወይ እቲ ናቱ ተቃዋሚ ዝኸውን ዘሎ እቲ ታርጌትና እውን ስሒትና ኣለና ብዓንቶም ማለት እዩ እዚ ከዓ ንዕኡ ነቲ ስርዓት ከዓ ኣዝዩ ምቹእ ጥጡሕ ባይታ እዩ ዝኸውን ዘሎ ስለዚ እቲ ስርዓት ጥራይ ዘይኮነሲ ነቲ ጽቡቕ ናይ ኤርትራ ዘይደሊ ወይ ኤርትራ ንኽትጋማም ዓለ ኣብ ህውከት ንኽትኣቱ ወይ ድማ ህላወ ናይ ኤርትራ ዘይርብሖ ኣካል ግዳማዊ ኣካል እንተሎ ንዑ እውን እዚ ጽቡቕ ስታይል ንገብሮ ኣለና ጽባሕ ርጎ እኮ ዜሩ ታሪክ ንዓይ ደጋፊ ተቃዋሚ ዝበሃል ነገር የለ ንኩላና ከም ኤርትራውያን እዩ ሓተና ማለት እዩ ከምዚ ታሪክ ንኩሎም ኤርትራዊ ተጋዲሉ ናጽነት ኣምፅኡ ዝበሃል እቲ ተጋዳላይ ገለ ጥራይ ዘይኮነስ ኩሉ ኤርትራዊ ማለት እዩ እዚኣ ፋሕት ኢላና ከዓ ንኩላና ክትሓተና ታሪክ ካብዚ ዝኽፍእ ውርደት ከዓ የለን ስለዚ ንሕና ብሂወትና ስጋዕ ዘለና ዓቕሚ ስጋዕ ዘለና ገለ ነገር ኣበርኪትና ክንከይድ ተኮይንና ሕጂ ኣብዛ ሰዓት እዚኣ እናሓድሕድና ምትዕራቕን ይህን ምሂን ምባልን ክኸውን ክኽእል ኣለዎ እቲ መልሲ ሓንቲ ኣብነት ክተቕሰልካ እሞ ድሕሪኡ ተሓቱ ከስዕበልካ እየ ኣብ እስራኤል ዕለት 2 ወርሒ 9 2023 ብዝተፈጥረ ኣብ መንጎ ብርጌድና ሓመዱን ኣብ መንጎ እቶም ስርዓት ደገፍቲ ዝኾኑ ኤርትራውያንን ብዝተፈጥረ ህልኽ ንኽልተ ሰለስተ ወርሒ ዝኸውን ምናልባት ንኽልተ ወርሒ ዝኸውን ኣዝዩ ከቢድ ዝኾነ ባእሲ ተራእዩ መዓልታዊ ክሳብ ምክታርን ዘየድሊ ኣዝዩ ናብ ሞት ዝበፅሐ ስጉምታትን ተወሲዱ ብክልቲኡ ወገን ማለት እዩ ዝሓለፈ ቁርብ ዝሓለፈ ወርሒ ግን ሰላም ከም ዝገበሩ ኣብ ስምምዕ ከም ዝበፅሑ ዝገልጽ መግለጺ ኣውፅኦም ነይሮም እቲ ዝወፀ መግለጺ ገለ ሰባት ደጊፎሞ ገለ ሰባት ተቃዊሞሞ እዚ ሓደ ርእይቶ ተዋሂብዎ ነይሩ እቲ ከልዕሎ ዘለኹ ነጥቢ ግን እታ ሰላም ተገብረት ናይ ሰላም ስምምዕ ድሕርቲ ዝተፈጸመ ናይ ሞት ናይ ህልቂት ወይ ከዓ ህልቂት እኳ ኣይኮነን ናይ ሞትን ናይ ኣዝዩ ኣስካሕካሕ ዝኾነ ባእስን እዩ ድሕሪኡ እያ ትመፅእ ዘላ ናይ ሰላም እታ ናይ ሰላም ቅድሚኡ ክትመፅእ ትኽእል ነይራ ግን ሰማዒ ተረኽበን ሕጂ ኣነ ንስኻ ንዛረቦ ዘለና ከዓኒ ዋላ እኳ ሙሉእ እዘን ሃገራት ናይ ኤውሮፓን ኣሜሪካን እቲ ባእሲ እንትዕግርግርን ይቕፅል እንተሃለወ ክቕፅል ምዃኑ እውን ዘየጠራጥር እንተመሰለ ግን ከይቀፅለ ከሎ ከምቲ ብእስራኤል ዝገበርዎ ክንገብር ይግባኣና እንድሕር ኮይኑ እቲ ብወገን ደላይ ፍትሒ ዘሎ እንታይ ሕድገት ክገብር ኣለዎ ብወገን እቲ ስርዓት ደጋፊ ኮይኑ ዘሎ እንታይ ሕድገት ክገብር ኣለዎ ብመንፅርቲ ደላይ ፍትሒ ኮይኑ ንነዊሕ ዓመታት ኣብቲ ቦታ ኣብቲ መስመር ሃልዩ እሞ ድማ ንዓዱ ዘይኣተወ ብመንፅርቲ ደጋፊ ኮይኑ ንነዊሕ ዓመታት ደጋፊ ኮይኑ ናይቲ ስርዓት ከዓ ኣብ ኤርትራ ለውጢ ክሳብ ዘይገበረ ክልቲኦም ኣብ ሓደ ዘይጭበጥ ወይ ከዓ ኣብ ሓደ ክረኽብዎ ዘይከኣሉ ተተፋናኒ ቦታ እዮም ዘለዉ እንድሕር ተዓሪቖም እንድሕር ተሰማሚዖም ግን ሓደ ሕቶ እውን ክልዕሉ ይኽእሉ እዮም በበይኑ ዘሎ ሕቶስ ሓደ ሕቶ ክኸውን ይኽእል እዩ ስለምንታይ ኣብዚ ወዲቕና ዝብል ሓደ ሕቶ ሓበራዊ ሕቶም ክልዕሉ ይኽእሉ ኮኑ ሕጂ እቲ ደላይ ፍትሒ እንታይ ሕድገት ክገብር ኣለዎ እቲ ብወገን መንግስቲ ኤርትራ ዘሎ እንታይ ሕድገት ክገብር ኣለዎ እንታይ ትመክር እስኻ ወይ እንታይ እንተተገብረ ይሓይሽ ትብል እስኻ ቅድሚ እዚኣ ሕቶ ምምላስ ሓንቲ ኣብነት ክተቕሰልካ ኣብ ኣርባዕታት እንግሊዝ ጥልያን ኣሸኒፉ ናብ ኤርትራ ምስ ኣተወ ነቲ ዓዲ ብዙሕ ኣይተገደሰላን ኤርትራ ከምቲ ዝድለውን ኣመሓድራ ኣይነበረን እቲ ፀጥታዊ ትካል ዓንዩ ኣለመለይ ዝብሎ ስኢኑ ነቲ ህዝቢ ገለመለ ሽዑ ሽፍትነት ተላዒሉ ማለት እዩ ብፍላይ ኣብ ባርካ ሕጅብታ ናይ ኣያና ዓዋተ መፅሓፍ ትሪኦ ከለኻ እዚ ታሽም ጠፊያ ሰላሕ ሓቢብ ድያ ገሊያ ትበሃል ሓላይ ኣቢብ ሰላሕ ሓቢብ እንታይ እዩ እቶም ኣብ ዓዲ ከይዶም ጥሪት ዘርፉ ገለመለሞ እቶም ዓዲ ሽዑ ሰላሕ ሓቢብ ሕነ ክንፈዲና ኢሎም ይለዓሉ ማለት እዩ ሕጂ እቶም ናራ ሕነ ክፈድዩ ናብቲ ናይ ኩናማ ዓዲ ከዱ ኣብኡ ከይዶም ዘለዋ ጥሪት ገፊፎም ገለመለ ዓዲ እንዲዶም ሰብ ቀቲሎም መፁ እቲኦም ናራ ከምኡ ናብ ትግረ ከዱ እቶም ትግረ ከምኡ በቃ እታ ባርካስ ሕንፍሽፍሽ ኣትይዋ ሕጂ መዓልታዊ በቃ ሰብ ቅትል ዓዲ ነድድ ጥሪት የብላ እቲ ምክንያት ከዓ እንታይ ሕነ ምፍዳይ ኩሉ ግዜ እቲ ንሕና ተበዲልና ኢና እሞ ሕና ክንፈድ ኣለና እዚ ዓይነት እዩ ከነሪአኩም ኣለና ገለ ኣብ መወዳእታቶም እቲ ዓዲ ግን ህውከት ምስ ኮነ ሰብ ምንባር ስኢኑ ሽዑቶም ዓበይቲ ዓዲ ኩሎም ናይቲ ከባቢ ማለት እዩ ካብ ትግረ ድዮም ካብ ናራ ድዮም ገለ ተኣኪቦም ኣብ ሓደ ቦታ እቶም ሰባት ከምዚ ኢልና ክንከይድ ኣይንኽእል ኢና ፅባሕ ንጎ ዝተርፍ ሰብ እውን ኣይክህሉን
ስለዚህ ኩሉ ሕድገት ንግበረሉ በቃ ይቕረ ንበሃሃል ናብራና ንግበር ተባሂሎም በዓል ዓዋተ ኣብቲ እዋን እውን ከምኡ ነጥፉ ነይሮም እዮም ናይ ከባቢኦም ናይ ጎኖም ክስታይ ክዘርዩ ኩሉ ግዜ ከዱ ነይሮም ብድሕሪ እዚ እቲ ክስታይ ቀኒሱ ማለት እዩ ካብኡ ሽዑኡ እቲ ሽግር ተለልዩ ማለት እዩ እንታይ እቲ ሽግር ኣብ ከምኡ ፅሒና ዘሎ እንግሊዝ ከም ዝገብሩና ኣለዉ ገለመለ ተባሂሉ ሽዑ በቃ ንሰውራ ንናፅነት ንቃለስ ተባሂሉ ካብኡ ንናፅነት መንገዲ ተኣልዩ ተረዲኻ ኣለካ ስለዚ ሲ እንድሕር ደኣ ኣብ ጣውላ ብሓንሳእ ኮፍ ኢልካ እንድሕር ደኣ ይህን ምሂድ ተባሂልካ ሲ ናብቲ ፍትሓዊ ዝኾነ ነገር ናብቲ ቁኑዕ ዝኾነ ቃልሲ ክትከይድ ከም ትኽእል ኣብነት ኣለሃና እዚኣ ስለዚ ንሕና ኣብዚ ሰዓት እዚ እቲ ኪንዮቲ እቲ ስርዓት እንድሕር ደኣ ብከምዚ ብባእስን ገለመለን ኣብ ክስታይ ዝረኣናዮ ኣብ እስራኤል ኣጋጢሙ ኪንዮቲ ፖለቲካዊ ኣተሓሳስባ ድዩ ገለመለሲ ፐርሰናል እዩ ዝኾነ እቲ ጉዳይ ተረዲኻ ኣለካ እስኻ ደጋፊኻ ኣብቲኣ ካልእ ማልያ ጌርካ ናባይ እምነት ትድርግ ነርካ ቀትለካ ኣለኒ ፐርሰናል ይኸውን ማለት እዩ እዚ ናብ ዕርቂ ክመፅእ ከቢድ እዩ ዝኸውን ምክንያቱ ዘይትፈልጦ ሰብ ስመራ ዘሎ ገለ ተኮይኑ ኦኬ በቃ ንስለ ሰላም ንተዓረቕ ክትብል ትኽእል ኢኻ ገፅካ እንድሕር ርአዮ እንድሕር ናትካ ወስታ ርአዮ ኮይነ ግን ሕነ ክፈዲ ተዘይኮይኑ ንክትዓረቕ እያ ትከብደኒ ስለዚ እዚ ከዓ ናብ ሞት ናብ ሽግር ናብ ቅልውላው ናብ ሰላም ዘይብሉ እዋን ጥራይ ተሰጋግረካ ውዒልካ ሓዲርካ ከዓ ከይተዓረቕካ ከዓ ወይ ከምዚ ዓይነት ፍትሒ ከይገበርካ ዝመፅእ ለውጢ ወይ ዝመፅእ ሪዛልት የለን ኣብ ዝኾነ ዓለም ማለት እዩ ተዋጊኦም ተቃቲሎም ተቢሎም ኣብ መወዳእታ ከምኡ ከይገበሩ ኣብ ናይ 30 ዓመት ኣብ ኤሮጳ ሲ ቅድሚ እዚ ዲሞክራሲ ምብፅሖም 30 ዓመት ተጫፋጭፎም ብሃይማኖት ተጫፋጭፎም ኣብ ቬስትፋልያ ከምዛ ናይ ዘክስታይ በቃ እቶም ሰባት ንሕና ክንነብር ኣይንኽእል ኢና ከምዚ ኢልና ጠጠው ነብሎ ስምምዕ ንግበር ኣግሪመንት ንግበር ተባሂሎም ሕጊ ክወፅእ ጀሚሩ ገለመለ ማለት እዩ ስለዚ ሲ ታሪክ ከም ድሕሪ ተዓዚብና ኩሉ ግዜ ድሕሪ ምጭፍጫፍ ድሕሪ ምቕታል ድሕሪ ቅርሕንትኻ ምውፃእ ኣብ መወዳእታ ሰላም ዕርቂ ኢኻ ትገብር ምስቲ ፀላኢኻ ዝነበረ ዕርቂ ምግባር ከዓ ኩሉ ግዜ ዝብድ እቲ ዝኸስር መን ይመስልካ እቲ ሕነ ምፍዳይ እቲ ህውከት ጥራይ ዝደሊ እቲ ቀትል ዝደሊ ማለት እዩ ምክንያቱ ኩሉ ይደልያን ይሽዑ ነዚኣ ነገር እዚኣ ከም ስብነት ኣይትቁፀርን እያ ከም ጅግንነት ኣይትቁፀርን እያ ከምኡ ዝገበረ ሽዑ ፅሉል ወይ ድማ ገበነኛ እዩ ዝኾኑ ምክንያቱ ብሕጊ ኣንፃር ዝሓውካ ሰብ ምቕታል ኩልኩል እንድሕር ዳኣ ተባሂሉ ገበነኛ ይኸውን ተረዲኻኒ ስለዚ ዜርና ናብ ክሳራ ዝወስድ ነገር ክንከይድ የብልና እንታይ ደኣ ኣብዛ እዋን እዚኣ ምናልባት ኣድላይ ነይሩ ክኸውን ይኽእል ዶ ኣይከውን ኣይዶኖ ግን ሕጂ ሲ እቲ ፅልኢ ኣብ ሓደ ደረጃ እቲ ወይ እቲ ፖላራይዜሽን እቲ ምፍልላይ ጋግ ኣዝዩ ገፊሕ ኣሎ ያ ኣብ ማእኸል ሓደ ተበግሶ ክመፅእ ክኽእል ኣሎ ሓደ መንገዲ ክመፅእ ክኽእል ኣሎ ናብዚ ዝመፅእ ሰብ በቲ ይኹን በቲ ማለት እዩ ዝኾነ ሕድገት ገይሩ እዩ ክመፅእ ኩሉ ግዜ ተረዲኻኒ ሕጂ መጀመርያ ቅድሚ እቲ ደጋፊ እንታይ ክገድፍ ኣለዎ እቲ ተቃዋሚ እንታይ ክገድፍ ኣለዎ ምባል እታ መስመር ክትፍጠር ክትክእል ኣለዋ ተረዲኻ ኣለካ ናብኣ ዝመፅእ ሰብ ንፅርቲ እያ በቃ እቲ ዝኸድክዎ መንገዲ ይቕሬታ ምባል ኣይድልየኒ ኣየዋፅእኒ መሲሉና ኣትየ ክኸውን ክእል ግን ሕጂ ምስ ሓወይ ተጠርኒፈ ክቃለስ እየ ትብል መንገዲ እያ እዚኣ ማለት እዩ ስለዚ ነዛ መንገዲ እዚኣ ምፍጣር እታ እንኮ ኣማራፂት ኮይና እያ ትስማዓኒ ንዓይ ከም ሳምሶን ማለት እዩ ምክንያቱ እዚኣ ንኩላህና ነቲ ዝሓለፈ ቀጢፍና ረሲዕና ፎካስ ናብቲ ቀንዲ ክእለ ዘለዎ ስርዓት ኣድሂብና ንኸደላ መንገዲ ኮይና እያ ትስማዓኒ ሽሻ ፅቡቅ ናብ ፅብብ ዝበለ ኣንግል ክንወስዶ እቲ ዛዕባ ካብ እቶም ደለይቲ ፍትሒ ብል ሓደ ወገን ደገፍትካ ብል ሓደ ወገን ኢልና ብገፊሕ ንወስዶ ናብ ፅብብ ዝበለ ማለት እስኻ ከም ሰብ ከም ርእይቶ ወሃቢ ከም ቅዱስ ኤርትራዊ ንመን ኣካላት ምርቋሕካ ወይ ክሳተፉ ኣብዚ ነገር እዚ ፃውዒትካ መቕረብካ መራሕቲ ሃይማኖት ክኾኑ ይኽእሉ ምሁራት ክኾኑ ይኽእሉ ካልእ ክኾኑ ይኽእሉ ኣበይ ማለት ዓይነት ኣካላት እዮም ክሳተፉ ዘለዎ ኣብ ከምዚ እቲ ስቕ ኢሉ ዘሎ ኣካል ካብ ክልቲኡ ወገን ነዚ ነገር እዚ እንታይ እንተገበረሉ ይሓይሽ ኢልካ ተኣምን ወይ ፃውዒትካ ክትቐርብ ንድሕር ኮንካስ ንመን ፃውዒትካ መቕረብካ ሕጂ ገሊኡ ቲፎዞ ይኮይኑ ደሎ ገሊኡ በቃ ናይቲ ሓደ ቲፎዞ እቲ ሓደ ናይቲ ሓደ ቲፎዞ ገሊኡ ኸ ባዕሉ ፈልጥ እዚ ህዝቢ እዚ ጥዕና ዘይብሉ ህዝቢ ኢሉ ርሒቑ ኣሎ
كوينو تريفو كن نقول هنا هنا نقدر أبزوان فلاي بتي حبرة سبنا نبرة لزلنا مالتي إرتراين بزغت كان كتفاقو قتلون الرئيسي انت عينت حبرة سبنا فنفونات كم نقول يسقبل الناس لذي زيرو ولا تي أي قديشان نيزبلسي بتي يزقبر دولة نايكالوت كتقع سلزغل نسون كساتا فوق بقى كم عين كداي ምናልባት እቶም ሎሚ እቲ ኩነታት ተፈጢሩ ዘሎ ከምቲ ቀደም ባህልና ዝጠልቦ ዓበይቲ ዓዲ ድሕር መፅኦም ሕፉራት ኣያታት ድሕር መፅኦም ህን ዝብል ሰብ ዳርጋ ውዒድ እዩ ብፍላይ ሶሻል ሚድያ ነቲ ሰብ ቀይርዎ እዩ ግን ኣብዚ እዋን እዚ ኣነ እንታይ ምበልኩ ካብ ብምሉኡ ብሄራት ናይ ኤርትራ ካብ ምሉኡ ሕብረተሰብ ናይ ኤርትራ ዝተዋፅኡ ሓደ ሽማግለ እንተዝፍጠሩ ነቲ ብምሉእ ናይ ኤርትራ ሕብረተሰብ ዘንፀባርቁ ማለት እዩ እዚ ከምኡ እንድሕር ኮይኑ ሓደ እቲ ኣውራጃዊ ገለመለ ኣይኣቱን ከም መንጎ ተረዲኻኒ ምናልባት ካልኣይ ከዓ ኣዝዮም ብትምህርቲ ድዩ ብኣካደሚክስ ገለ ቁሩብ ስታይ ዘለዎም ማለት እዩ ንቅድሚት ዝሰጎሙ ወኣብዛ ዓውዱ ተመክሮ ዘለዎም እወ ብዛዕባ ትምህርቲ ዘለዎም ተመክሮ ዘለዎም ተዝመፁ ምስኡ እውን ከመይ ገይሮም ነቲ ነገር ክመርሕዎ ከም ዝኽእሉ መበልና ብፍላይ ግን ልዕሊ ኩሉ ደቂ ኣንስትዮ ክሳተፍዋ ንመረፁ ምክንያቱ ኣብ ከምዚ ዓይነት ስራሕ እቲ ዝበለፀ እጃም ከበርክታ ዝኽእላ ደቂ ኣንስትዮ እየን ምክንያቱ ናተን ሞያ እዩ ናተን ብቕዓት እዩ ንሰላም ንዕርቂ እንታይ ዝበሃል እቲ ዝኽእሎ እንታይ ዝበሃል እዩ ስለዚ ኣዴታት ክሳተፍዎ ከዓ ብመረፅኩ ነይራ ፅቡቅ ኣብ መጨረሻ ሓንቲ ሕቶ ክሓተካ እየ ድሓር ከዓ ናይ ለብዋን ናይ ምስጋእ ናይ ለብዋን ናይ እንታይ ዝበሃል ንዕድል ክህሉ እዩ ዓንተ ክጠቅስ ከለካ ኣብ ኤርትራ ብዛዕባ ግዜ ምግዛት እንግሊዝ ዝነበረ ኤርትራውያን ተፈላለዮም ብሽፍታን ብገለን ክጥቅዑ ምስ ጀመሩ ንናሓደዶም ኣብ ሽግር ምስኣተውን ደም ዝተፋሰሱን ሰላብ ሕያይ እያ ትበሃል ተቐሪታ እኳ ዘክርካያ ሕራይ ምስ ተቃልዑሲ ኣንፃርቲ መግዛእቲ ሓቢሮም ጠጠው ክብሉ ከም ዘለዎም ተሰማሚዖም ኢልካን ነርካ እዚኣ ናብዛ ናይ ሕጂ ከምፃ ደልየ ሕጂ እውን እቲ ስርዓት እዩ ነቲ ኣብ ኤርትራውያን ተፈጢሩ ዘሎ ምምቕቃል ፈጢርዎ ዘሎ እቲኦም ደገፍቲ ኣሚኖምሉ ክኾኑ ክኽእሉ እዮም እቶም ተቃወምቲ ከዓኒ ነቲ ዝገብርዎ ዘለዉ ደለይት ከዓ ዝገብርዎ ዘለዉ ኣሚኖምሉ እዮም ኣብ መንጎ እታ ኤርትራን እቲ ህዝቢ ኤርትራን እቲ መንስኤ ኤርትራን እዩ ዝህሰ ዘሎ ሕጂ ካብ ቀደም ተመክሮ ወሲድካ ሓደ ኮንካ ሓቢርካ ነቲ ስርዓት ክእለ ከም ዘለዎ ጌርካ ሕጋዊትን ቀዋማዊትን ሃገር ክትከውን ከም ዘለዋን ናይ ቀረባ ተመክሮ ኣለና ናይዚ 100 ዓመት እውን ዘይገበረ ማለት እዩ ሕጂ ኣብዚኣ ነጥቢ እዚኣ ተመርኪስካ እንታይ ርእቶ ትበኒ ከምቲ ዝበልኩካ እታ እናትና ዕዮ ገዛ ክትከውን ዘለዋ ነቲ ኣብ ውሽጢ ኤርትራ ዘሎ ህዝብና ከመይ ጌርካ መንግስቱ ከምዚ ማሲ ናብ ዲሞክራሲን ናይ ባዕሉ ስልጣን ከም ዝርከብ ምግባር እያ ሕጂ ንሕና ንዕኡ ድፊት ክንገብረሉ ጎስጓስ ክንገብረሉ ዓቕቡ ዝኾነ መሳለጥያታት ክንልግሰሉ ተዘይኮይኑ ኣብዚ ኮይና ክንመርሓካ ኢና ክንብለካ ኢና ምባል ትርጉም የብሉ ኣብ ደገን ዘሎ ኤርትራውያን ኣብ ደገን ዘሎ ኤርትራውያን እወ ተረዲእኒ ኣሎ ሕጂ ከምኣ እንድሕር ኮይና እታ ዕዮ ገዛና ንሕና ክንገብራ ዘለና እንታይ እያ መሲሉካ እቲ እቲ ስራሕ ንወፍዮ ማለት እዩ እቲ ኣብ ውሽጢ ኤርትራ ዘሎ እንድሕር ዳ ክንፍፅሞ ኮይኑ ብዝተኻእለ መጠን ኩላኽናሲ ሓበራዊ ዝኾነ ኣበርክቶ ክንገብረሉ ክንክእል ኣለና እንተዘይኮይኑ ዕዉት ኣይክኸውን ነቲ ቃልሲ ከብሎ ኣይክእልኒ ናይ ገሊኦም ቲፎዞ ጥራይ ኮይኑ ሓደ ምንቅስቃስ ክፍጠር ኣይክእልኒ እዚ ኣብዚ ደጋፊ ናይቲ ስርዓት ንበለና ነቲ ደጋፊ ናይቲ ስርዓት ኩሉ ግዜ ነቲ ስርዓት እዩ ዝድግፍ ሕጂ እዚ ዝተገበረ ባእሲ ኣብ ንሓድሕዶም ነቲ ደጋፊ ስርዓት ከምቲ ነበሮ ኣብቲ ነበሮ እዩ ከፀግዖ እታ ዝዓበየት ጉድኣት ትፈጥር ግን ነቲ ሳይለንት ማጆሪቲ ነቲ ስቕተኛ ማለት እዩ ንዕኡ እውን ኣብቲ ደንበን ተቃውሞ ንኸይመፅእ እዩ ገደብ ዝገብረሉ ምክንያቱ ኣብ ከምዚ ዓይነት ቫዮለንስ ጎነፅ ድሕር ዳ ዝኣምን ኮይኑ እቲ ደንበ ተቃውሞ እቲ ኣብ ፖለቲካ ዘይኣቱ ሰብ እኮ ንምንታይ ፖለቲካ ዘይኣቱ መሲልካ ካብቲ ጎነፅ ካብቲ እንታይ ዝበሃል ክርሕቕ ስለ ዝደሊ ኩሉ ግዜ ብዓብኡ ኤውሮጳን ኣብ ምዕቡላት ሃገራትን ክመፅእ እንድሕር ሪእዎ ከዓ ሞ መሊስ እዩ ዝጠፍእ
ስለዚህ እዚ ሳይለንት ማጆሪቲ ካኣቲ 90% ናይቲ ደገ ዘሎ ህዝቢ ኤርትራ ማለት እዩ ተረዲኻ ኣለኻ ንኣብነት ኣብዚ ጀርመን 80,000 ንኾኑ ኤርትራውያን ኣለና ኣብዚ ናይ ፌስቲቫል በኣሲ ዝነበረ 200 ስጋዕ 300 ሰባት እዮም ተሳቲፎም ተረዲኻ ኣለኻ ኣበይ ኣሎ 80,000 ሰብ ስለዚ ከመይ ጌርካ ነቲ 80,000 ሰብ ተበራብሮ ከመይ ጌርካ ኣበርክቶ ከም ዝገብር እንዲቲ ሜላ ክኸውን ዘለዎ ስለዚ እቲ ደጋፊ ግደፍ ገለመለ ዝበሃል ውሕድ ኣካል ይሱ ተረዲኻኒ መቲካ ኣይመቲካስ ብዙሕ ተራ ዝፃወቶ ነገር የለ ኩሉ ግዜ ብዝኾነ ዓለም ከዓ ነቲ ስርዓት ዝድግፍ ዋላ ሰይጣን እንተመፀ ንዑ ዝድግፍ ኣይሰኣልን እቲ ማእከል ዘሎ እቲ ሳይለንት ማጆሪቲ ዝበሃል ግን ሰንቢድ እዩ ኣብ ሰዓት እዚ በንፃሩ ንዑ ከመይ ጌርካ ትኸስቦ ይኮ ትኻልስ ካልእ ወላ ሓንቲ ይኮነ ከመይ ጌርካ ነቲ ሳይለንት ማጆሪቲስ ኣባራቢርካሲ ኣብ ሃገሩ ክስታ ከም ዝገብር ኣበርክቶ ከም ዝገብር እያ ነራ እሱ ተዝበራብር እሱ ሆ ተዝብል ገለመለሲ ኣብ ኤርትራ ቀደም ልሒሙ መሃለዎ ነይሩ ሰዓት ፅቡቅ ሕጂ ናብ ውሽጢ ኤርትራ ዝጠመተ ለበዋን መልስኒ ክፅበኻ በኻ እቲ ህዝቢ ኸ እንታይ እዩ ክገብር ዘለዎ ነዚ ንብሎ ዘለና ነዚ ናይ ዕርቅን ሰላም ዝምልከት እንታይ ዓይነት ማለት እንታይ ዓይነት ሜላ ተጠቐመ እንታይ ተገበረ እዩ ዝሓይሽ ኢልካ ትሓስብ ነቲ ዘሎ ሽግር ንኽፍታሕ እቲ ዘሎ መግደራ ንኽቅነስን ንኽጠፍእን እንታይ ተራ ክህልዎ ይግባእ ወይ እንታይ ተራ ተተፃወተ ይሓይሽ ኢልካ ተኣምን ኣብ ውሽጢ ኤርትራ ዘሎ ቁምታት የብሉን እቲ ዝሓስቦ ክገብር ምክንያቱ በቲ ስርዓት ዝተቀየደን ዝተገደደን ስለ ዝኾነ ማዕድላት ኮይኑ ግን ሬሳ ደቁ በዚ ጉዳይ እዚ ክረክብ ተገዲድሎ ማለት እዩ እቶም ሬሳታት ክኸዱ ከለዉ እኮ ደቂ ደገፍቲ ስድራ ቤት ደገፍቲ ወይ ስድራ ቤት ተቃወምቲ ኮኑ ዝቀብርዎ ብሙሉእ ህዝቢ ኤርትራ እዩ ዝቀብሮ እዚ ዓብ ጉድኣት እዩ ነቲ ንሃገርናን ንህዝብናን ማለት እዩ ነቓዕ ምፍጣር እዩ ስለዚ እዚ ነገር እዚ ቀጢፉ ንክሓዊ ኣትሊስት ኣብቲ ዓዲ እውን ብቤተሰባዊ እንታይ ዝበሃል ብናይ ቤተክርስትያን ብናይ መስጊድ እዩ ገለ መለሲ ንንደቆም ሰባት ንዑድ ኣግደፉ ክብልዎም እንታይ ዝበሃል ናብ ምሕረት ናብ ዕርቂ ንክኸዱ ለበዋ ክገብሩሎም በዚ ኣጋጣሚ ኣነ ይፅውዕ እዚ ማለት በቃ ኣይትቃለስ ኢድካ ሃብ በቃ እቲ ህዝቢ ስኢሉ ይጨፍለቕ ገለ ማለት ኣይኮነን ዝብሎ ዘሎ ብዙሕ ሰብ ከምኡ ዝርድኦ ኣሎ ባይደወይ ኣነ ዝብል ዘለኹ በንፃር እዩ ነገር እዚ ንገብሮ ዘለና ነቲ ስርዓት ይሕይሎ ዳ እምበር ኣይቆትሎን ባይደወይ ከምዚ ጌርካ ጀሚርካ እስካዕ መወዳእታ ተዘይብፅሕካያ እታ ፀገም እንታይ እያ ትኾን መሲልካ ሓይሊ ዝወፅእ ስርዓት ንኣብነት ናይ ወዲ ዓሊ ኣብ ክስታይ ኣብ ፎርቶ በፂሑ ምስ ተመለሰ ብድሕሪኡ እንታይ ገይሩ ኢሳያስ መሲልካ ብሙሉኦም እቶም ሓለፍቲ ናይ መራሕቲ ክፍለ ሰራዊት ገለ መለ ቀያይሩ ንሓድሕዶም ከም ዘይሰማምዑ ገይሮም ተረዲኻኒ ናይ ኣቦና ሙሳ ምልዓዓል ናይ ህዝቢ ገለ ምስ ተፈጥረ እንታይ ገይሩ ኣርሒቑ ከይዱ ንዓዲ ሃሎ ህዝቢ ተላዒሉ ንዓዲ ሃሎ ክበፅሕ ኣይክእልን እዩ ተረዲኻኒ ሶ ኤቭሪ ታይም ሉዝ እንድሕር ጌርካ እቲ ክስታይ እንዳሓየለ እዩ ዝመፅእ ሕጂ ኸ እንታይ እዩ ክገብር ስርዓት ወይ ክንበፅሓ ኣለና እታ ክስታይ ክንውዳእ ኣለና ስጋዕ ኣብቲ ዓዲ ሃሎ ከይድና እሳተ ዘይጌርና ግን መሊስና ኢና ንሕይሎ ዘለና ስለዚ ነዚታት ኣብ ግምት እቲና ገለ መለሲ ንዝጠቅም ነገር ክንገብር ከዓ ኣነ ይምነ እቲ ህዝብካ ከም ዝበልኩካ ፅባሕ ንግሆ ደቁ ኣብ ምባልን መሊስካ ነገራት ኣብ ብልሻውን ከይከውን ናይ ለባማት ምዕዶ ተዝሰዱልና መልእኽቲ ተዝሰዱልና ንኩላህና ከይፈላለዩ ማለት እዩ ከም ደቆም ማለት እዩ ማለት ከሆነ ፅቡቅ ሕጂ ብከምዚ ክንውዳእ ኢና ሎሚ እዚ ዛዕባታት ክፍኖይ ምስ ተፈነወ ዝህቡና ርእይቶ ብፍላይ ሕቶ እንተሎ እቲ ሕቶታት ንክትምልስ ከዓ ካልኣይ ግዜ ከዓ ድማ ክኸፍትነ ምስ ግዜኻን ምስ ፈቓድካን ማለት እዩ ርእይቶ ክንቅበሎ ርእይቶ ክንሰምዖ ክነንብቦ ገለ ፀገም የብሉን እንድሕር ሕቶ ኣለዎ ኮይኑ ካብ ተኸታተልቲ ግን እቲ ሕቶታት ክንምልሶ ወይ ክትምልሶ ከዓ ድማ ክኸፍትነ ንሎሚ ግን ስለዝሃብካኒ ግዜን ስለዝሃብካኒ መምብረን ኣዝየ መስግነካ የቀኒየለይ ሽሻይ ኣነ እውን ኣዝየ መስግን ንነዊሕ ዓመታት ስለ ትገብሮ ዘለካ ኣበርክቶ ከዓ ኣመስግነካ ቴንክ ዩ Thank you.